ነጸብራቕ ደጒሕኒ። እንታይ ደኣ እዩ ከምዚ ዝደጉሕ ኢለ፣ ሰብ ከይለከሞ ከሎ ከጥፍኦ ኢለ ቅርብ ተበልኩስ፣ ነጸብራቕ ደይኮነስ ጓል ሰብ ኮይና ይጽንሓኒ። ኣታ ሓወይ፣ ዘረባ ዲኻ ክትሽቅጥ ትውዕል? ባይ ዘ ወይ፣ ኣማን ከኣ ትብለኒ ትኽእል እያ። ኦኬ፣ ሶፊያ እበሃል። ኦ፣ ሶፊ። ዘይቀልዓለም ጥዕምቲ ሽም። ትርጉማ ክትፈልጥያ ድያ? ኣታ ሓወይ፣ ፖሊስ ዲኻ? መርማሪ ገበን እየ በለኒ፣ ከይፈተኹ ክነግረካ። ኣማኻሪ ውጽዓት ተበልኩኻ። ኣይኣምነካን እየ። ዝኾነ ሞያ ብመልክዕኻ፣ ብቁመናኻ ገለ ዲኻ ትኣትዎ። ብዝኾነ ጻተይ ክኢለ ኣለኹ። ስርሐይ ሸቃጣይ፣ ማለት ንብረት ካብን ናብን እየ ዝነግድ። ቢዝነስማን ማለት እየ። ቢዝነስማን። ጽቡቕ። ምስኪነይቲ ዓባየይ ነብሳ መሓራ፣ ትርጉም ናይ ሽመይ ከይነገረትኒ እያ ዓሪፋ። ዋይ፣ ይቕሬታ። ብዝኾነ ኢንተርነት ክጥቀም ምኸኣልኩ ዶ? ብኢድካ ዝሓዘካ ሰብ የለን። እወ፣ ተጠራጢረ እንድየ። እንታይ ኮንካ ትጠራጠር? ማለት ክርስቲያኖ ሮናልዶ ኦንላይን ኣሎ ድዩ የለን? ምክንያቱ እዚ